ሓሙሽተ ዘስካሕክሑ ተኸታተልቲ ቅትለታት ንስኻ ኢኻ ፈጺምካዮም እንተትበሃል እንታይ ምተሰማዓካ? እሞ ድማ ዝኾነ ኢድ ከም ዘይብልካ ክትምሕለሉ እትኽእል ጉዳይ ክንሱ፣ መርመርቲ ገበን ግና ንስኻ ከም ዝፈጸምካዮ ዘረጋግጽ ናይ ኣሰር ኣጻብዕትን DNAን ውጽኢት እንተዘቕርቡልካኸ እንታይ ምበልካ? ክኢላታት ስነ ኣእምሮ እውን ኣብ ውሽጥኻ ካልኦት ንስኻ ዘይትፈልጦም ክልተ ሰባት ኣለዉ እንተዝብሉኻኸ? እዚ ዝተረጋገጸ ሰነዳት ዝተረኸቦ ፍጻሜ ገበን መፈጸምታ መስርሕ ፍርዱ እንታይ ኮን ይመስል ይኸውን? መልሲ ናይዚ ኩሉ ሕቶታት ኣብታ ቴል ዮር ድሪምስ እትብል መጽሓፍ ናይቲ ህቡብ ኣሜሪካዊ ደራሲ ሲድኒ ሸልደን ተኻቲቱ ኣለኩም። እዛ ሕልምኺ ንገርኒ ብዝብል ኣርእስቲ ናብ ቋንቋ ትግርኛ ዝተተርጎመት መጽሓፍ ካብተን ህቡባት መጻሕፍቲ ደራሲ ሲድኒ ሸልደን እያ። ሲድኒ ሸልደን ልዕሊ 300 ሚልዮን ቅዳሓት ክሸይጥ ዝበቕዐ ሓያል ናይ ምዝንታው ዓቕሚ ዘለዎ ጸሓፊ እዩ። እዛ ሕልምኺ ንገርኒ እትብል መጽሓፍ ከም ኩለን መጻሕፍቲ ሲድኒ ሸልደን ኣብ መጽናዕታዊ ወረቐት ዝተመርኮሰት መጽሓፍ እያ። ብተወሳኺ ኣብዛ መጽሓፍ ሕጋዊ መስርሕ ገበናዊ ፍጻሜ፣ ስነ ኣእምራዊ ፍወሳ፣ ብዛዕባ ከቢድ ጓሂ ዝፈጥሮ ሕማምን መስርሕ መርመራን ብሰፊሑ ተጻሒፎም ኣለዉ። ዝኾነ ሰብ ካብዛ መጽሓፍ ገበን ምስ ተፈጸመ ብኸመይ ኣገባብ እዩ ዝምርመር፣ ሕጋዊ መስርሕ ገበናዊ ፍጻሜ ብኸመይ እዩ ዝካየድ፣ ከምኡ እውን ብዛዕባ ስነ ኣእምራዊ ፍወሳ ክመሃር ይኽእል እዩ። ብዓቢኡ ድማ ነዚ ብፍጻሜታት ዝተተኽተኸ ዛንታ እናንበበ ነብሱ ከዛኒ ይኽእል እዩ። ስለዚስ በዝን ካልእን ምርጫኹም ሕልምኺ ንገርኒ ይኹን። ኣድራሻና at www.fregaba.com እዩ። በዚ እውን ክትረኽቡና ትኽእሉ ኢኹም። ኡፍ፣ ኣርኪበካ እምበኣር። ተመስገን። መድሂን ኣለም ኣቦይ ኣንጊሄ ከመይ ሓዲርካ ኢለዮ ደኣ ከመይ ኢሉ ከሕፍረኒ? እንታይ ድና ኮይና? ዋ፣ ኣቲ መርድእ ክትነግርኒ ከይትኾኒ፣ ሎሚ ንጎ ዓባይ ናይ ቢዝነስ ቆጸራ ኣላትኒ፣ ካልእ መዓልቲ ኣሰጋግር እየ። ዋ፣ ደቦጫ ጸቢቑ ኢልካ ዲኻ? ነዚ ረሳሕ ገንዘብ ስልዕሊ ሰብ ክሰርዖ? እስኽ በሊ። ዋይ፣ ድኽነት ይረሳሕ እምበር ገንዘብ ደኣ ምልጭ ኣቢሉ ባጥሪ። በል ስማዕ፣ ነዚ ተኣምር ጥራሕ ሰሚዐ ዞኽዞኽ ዘበለኒሲ ግድን እየ ክነግረካ። ኣቲ ሰበይቲ እስኺ ዘይተስርሕኒ። ዋ፣ ቀብሪ እንተኾይኑ ገይሹ ኣሎ እንደበለለይ። ኣንታ እንታይ ኢኻ ንግሆ ምድሪ ዓጀውጀው ዘብለካ ዘሎ? መን መርድእ ዶ ቀብሪ ምስ በለካ ኢኻ ተተፍትፍ ዘለኻ? ካልእ እንተኾይኑ ከኣ እሞ ንገርኒ። ኣነ ዝጸልእ ዘለኹ እከለ ዓሪፉ ቀብሪ ዓዲ እገለ። ሰይቲ እገለ ዓሪፋ ኣላ ቀብሪ ኣብ ዓዲ እገለ። ስራሕኻ ገዲፍካ ስኢልካ ፈቖዶ ቀብሪ ኮለል ምባል ዓድታት እዩ ንዓይ ዒቕ ኢሉኒ ዘሎ። እሞ ንሕናኸ ካብ ሓጺን ስለ ዝተፈጠርና ዲና ዘይንመውት ኮይና? ጽባሕ እኮ ናባና እያ። ባዕልና ንፍለጥ። ካብ ምስ መትካ ቀባሪ ምስኣን እናተንቀሳቐስካ ሞት እያ ግና ይብለኪ ኣለኹ። ሰብ ስስርሑ ገዲፉ ፈቖዶ ዓድታት ቀብሪ እናበለ ዞኽዞኽ ምባልስ እንታይ ጣቑ? እንታይ እሞ ክንገብር ባህልና ኮይኑ። ስበልና በጃኺ ኢለኪ። ኣነ ናይዞም ጸዓዱ ቀብሪ እያ ባህ ትብለኒ። ሰለስተ ኣርባዕተ ባዕ ከለኺ ሒደት ሰባት ባድራ ተኸዲንካ ነቲ ሬሳ ኣብ ሓንቲ ጉድጓድ ድቕድቕ፣ መዓ ሰላማ። እዚ ናህና ጽንቃ ፈስቲቫል ድዩ ካርኒቫል ድዩ ዘይርዳእካ። ዋ፣ ኔብላ። ውላድካ ዘይቀብረካ? ከም ናትና ባህልስ የለን፣ ስቕ ደኣ በል። ኣተይ፣ ንሰብ ከሎ እንተሓገዝካዮ እንተረዳእካዮን እዩ ጽድቂ እምበር ምስ ሞተ ወዮ፣ ወዮ፣ ወዮ ምባልሲ እንታይ ፋይዳ ኣለዎ እዚ? እዚ ካብ ምንታይ እዩ ከድሕን? እዚ ኣላጋጭ ኣይኮነን? ጽናሕ እሞ ጽናሕ፣ ጽናሓልካ። እዛ ሰብ ከሎ እንተሓገዝካዮ እዩ ጽቡቕ ዝበልካያ ኣይጸላእክዋን። ኣነ ድማ ሕጂ ብዛዕባ እናተንቀሳቐሰ ዝሳቐ ዘሎ ሰብ ክንሕግዞ ክብለካ እየ ናይ ናህና እኮ መጺአ። ሓግዞ ተበልኩኺ ገንዘብ ሃባ ከይትብልኒ። ኣነ ጭል ትብል ሳንቲም ኣብዛ ጁባ የብለይ። ብኸምኡ እንድየ ደኣ እሞ ናይ ቢዝነስ ቆጸራ ኣላትኒ ክኸይድ ዝብለኪ ዘለኹ። እሞ ነዚስ ግድን ኢና ክንሕግዞ ዘለና። ግድን? እወ። ሕራይ፣ ግድን ድሕር ተኢልኪ፣ ካብቲ ዝበኪ ዝነበርኩ ኣዋህሊልኪ ዝቐርቀርክዮ ተልኪ፣ ሃብኒ ክበልኪ። ዋ፣ ንስኻ ትበለይ ደኣ ኣነ ኸ ቆላይ ድየ ድንስቲ? ልግደፍና፣ ኣጃኺ ልክስ ኢልኪ ግዜ ይትቕትልለይ። ኣታ፣ ናይ ገንዘብ ዘይኮነሲ ናይ ሓሳባት ሓገዝ እዩ ዝደሊ። ኣሃ፣ ሓሳባት ድዩ? ሓሳባት ደኣ መሊኡ ይፈስስ። ዋይ፣ ኣንቲ ኣብ ወጻኢ እኮ ሪኢኺ ኣለኺ፣ ሓሳባት ብገንዘብ እኮ እዩ ሽየጥ ዝብልዎ ዘለዉ። ባዕልና ኸኣ ወረቕ ዝኾነ ሓሳባት ስኢልና ብጥርሑ ንዕድሎ ኣለና። ዋ፣ እሞ ንሓወይ ዲኻ ከተኽፍሎ ደሊኻ? እ? ዋ፣ ነቲ ጉንጓ ሃብተኣብ ሓውኺ ከይኣኽለንስ፣ ነዚ ጭራቕ ሰመረኣብ ከኣ ሕጂ ክመኽሮ ትደልይኒ ኣለኺ? ካብ ነዚ ምምካርስ ዝብለኪ ኣለኹ፣ ፈቐዶ ዓዲ እናኸድካ፣ ቀብሪ ዳላኩም ቀብሪ፣ ቀብሪ ዳላኩም ቀብሪ እንዳልካ ምቕባር ሓይሽ። መቸም ኣነ እየ ነዞም ኣዝማድካ ዝከናኸነልካ እምበር፣ ንስኻ እኮ ነዞም ቤተሰበይ ብዓይኒ ንዕቀት ካብ ትርእዮም ነዊሕ ኢኻ ጌርካ ዘለኻ። በጃኺ ኢለኪ፣ ዘረባ ኣይተሓዋውሲ። ኣነ ነዚ ገጽ ፈረስ ርእሲ ኣድጊ ዝኾነ ሓውኺ እየ እምበር፣ ንኻልኦት ልዕሊ ነብሰይ ከም ዘኽብረልኪ ጽቡቕ ጌርኪ ትፈልጢ ኢኺ። ሕራይ እስከ፣ እንታይ ኣጋጢሙ? ንዓ እሞ ደሓን ንእቶ ገዛ። ንዓ፣ ንዓ ኣብዚ ንእቶ። ሕጂ ደኣ ናበይ ኢኻ? ኣነስ እንዳ መብራት ሓፍተይ ሓሲበ፣ ግና ከካይደኪ እንተ ደሊኺ ምሳኺ ክኸይድ። ነይ፣ ነይ፣ ነይ። ሕጂ ንስኻ መደብካ ግበር። ኣነ ምስ ባባ ኣብቲ እንዳ ዓሚል እንዳ እኽሊ ተቋጺርና ስለ ዘለና ናብኡ እየ ዝኸይድ ዘለኹ። ኣብ እንዳ እኽሊ እንታይ ኣለኪ? ዋ፣ ደሓን ዲኻ? ኣብ እንዳ እኽሊ እንታይ ድዩ ዘሎ? ማለተይሲ፣ መቋጸሪ ዲኹም ዋላ ጉዳይኩም ኣብኡ እዩ? ዋ፣ ሰመረኣብ፣ ተጸሊእካ ድዩ? ደሓን ኣለኻ? እንታይ ክጽላኣኒ ደኣ? እሓተኪ ኣለኹ፣ መልስለይ። ኣነ ጓል ሕፈሮም ዶ? ኣንታ ሓወይ፣ ንገዛና ቀለብ ዓመቶም ዝኾኖም እኽሊ ክሽምተሎም እምበር እንታይ ክገብር ደሊኻኒ? ዋ! እዋ! ወረ ብድሕሪኡ ከማን ነቲ ኦልድ ዝኾነ ኣቑሑቶም ጓሓሒፈ ብሓድሽ ኣቑሑት ገዛ ክትከኣሎም ሓሲበ ኣለኹ። እሞ እዚ ኩሉ እንዳገበርኪ ንዓይ ኣይትነግርንን? ዋ! እንታይ ኢለ ክነግረካ? ማለተይሲ፣ ከም በዓል ቤትኪ መጠን ኣይተማኽርንን? ኢሂ፣ ክነግረካ ነይርኒ ማለት ድዩ? እወ ትነግርኒ። እቲ ገንዘብ እኮ ኣነ ዝሃብኩኺ እዩ። ኦኬ፣ እስኻ ደኣ እሞ ሕጂ እንዲ ጉዳይካ ተረዲእኒ። መጀመርታ ተመሪዕኻ ናብቲ ዓዲ ክትእትወኒ ከለኻ እኮ ክሰርሕ ኢለካ ነይረ እየ። ንስኻ ግን ነዚ ዓዲ ጋሻ ኢኺ ዶ ሓንሳብ ልመዲ ኢልካ ኣቢኻኒ። እምበር ኣነ እኮ ስራሕ ደልየ ደኣ እምበር ሰብኣይ ደልየ ኣይኮንኩን ተሰዲደ። እንታይ ኢኺ ነዛ ስራሕ ኢለ ተሰዲደ ትብል ዘረባ ትደጋግምለይ? ኣነ እኮ እየ ኣእትየኪ። ንስኻ ከ እንታይ ኢኻ ነዛ ኣነ ኣእትየኪ ትብል ዘረባ ትደጋግመለይ? ስምዓኒ እንዶ፣ ንዓኻ ተኣሚነ ድየ ኣነ ዩጋንዳ ወጽየ? ኣጋጣሚ ኮይኑ ብኢንተርነት ተራኺብና፣ ተረዳዲና ከኣ መርዓ በጺሕና። እምበር ክንደይ እኮ ነይሮም ኣብ ዩጋንዳ ከለኹ ከነውጽኣኪ ካብዚ ዓዲ፣ ምሳና ክንወስደኪ ዝብሉኒ ሰባት። ሕጂ ነዚ ኣብ ኔው እንከለና እንደጋግሞ ዝነበርና ዘረባ ኣይተልዕልለይ። ሕጂ ዝሓተኪ ዘለኹ ክንድዚ ዝኣክል ገንዘብ ከተውጽኢ እንተ ደኣ ሓሲብኪ፣ ኣነ ክፈልጥ ኣይነበረንን? ኣሃ፣ እስኻ ስለ ዝሃብካንስ ኩሉ ወላ ንስድራይ ዝምልከት ነገራት ክነግረካ ነይሩኒ ማለት ድዩ? ሊድያ፣ ካልእ ዝሓሰብክዮ ነገር እንተ ዘይብልኪ እዚ ሕቶ ኣይኮነን። ክንድዚ ዝኣክል ወጻኢታት እንዳገበርክስ ኣነ ክፈልጥ ነይርኒ እየ ዝብለኪ ዘለኹ። እሞ ደሓን ሕጂ ፍለጥ። እሳ እያ መልስኺ? እወ፣ ካልእ መልሲ እባ ኸኣ የብለይን። ሕራይ በሊ፣ ጽቡቕ። ዋ። ስቕ እስከ በል። ሽግርን መከራን ሰመረኣብ ሓወይሲ ምውዳእ ኣብዩ። ወይለከ፣ እንዳ ሽግርን መከራን እንዲ ዝሰርሕ። ደቦጭ፣ ኣነ እኮ ላገጽ የለኹን። ዓቢ ሽግር ገጢምዎ ስለ ዘሎ ሓገዝካ ከተበርክተሉ እየ ዝሓተካ ዘለኹ። ስለዚ በሊ፣ ደይ ንባዕሉ ሽግር እዩ ዝመስል። ሕራይ እንታይ ገጢምዎ? ቅድሚ ሕጂ ካብዚ ተመርዕዩ ናብኡ ዘእተዋ፣ ንሳ ድማ ነቲ ብዚ ዝነበረ ዓርካ ናብኡ እትያ፣ ነዴኻ ማይ ውረደላ ከም ዝበለቶ ትፈልጥ ኢኻ መስለኒ። ስለዚ በሊ ወሪድዋ ኣዲኡ፣ ኣይ ገንዘቡ ንዓዲ ሃገር እንዲ ዝንስንሰለን። ሕራይ እዛ ናይ ሕጂ ከ እንታይ እያ ኮይና? ኦይ፣ ናይዚኣ እሞ ንበይኑ እዩ። ኣብ ዩጋንዳ ካብዚ ኩሉ መዓት ኣውጺኡ ናብኡ ምስ ኣእተዋሲ፣ ውለዲ ተበልካያስ ዕጫ ሓንፈፍኩ። ዕጫ ሓንፈፍኩ? በቃ። ከስብሓኪ ኢሉ ድዩ ኣእትይዋ? ኣብቲ ካንሸሎ እንዳ ስጣላ ኣለዎ ድዩ? ዳእላ ድዩ? ምስጢር ሓወይ ክብትን ደስ በለኒ መሲልካ? ኣቲ ስምዒ፣ ናይዚ ወዲ እዚ ጸገም ከምቲ ወደን ከይሓምያ ሰይቲ ወደን ዝሓምያ ኮይኑ እዩ ዝስምዓኒ ዘሎ። ከመይ ማለትካ እዩ? እንድሕር ዘዝቐረብኦ ዝንዕቆ እንተኾይነንሲ ነብሱ ክፍትሽ እኮ እዩ ዘለዎ። ሕራይ ንሳኸ፣ ኣብቲ ዩጋንዳ ሃኒተይ ስዊተይ እምበር ብስመይ ጸዊዓትኒ ኣይትፈልጥን እያ ዝብሎ ዝነበረኸ? ከምኣን ዝገብራ ካብታ መዓት ክሳብ ተውፅአን ለመጭመጭ፣ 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 ለመጭመጭ ይብላ። ካብኣ ምስ ተገላገላኸ ለቑመጥመጥ፣ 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 በቃ። እሞ ሕጂ ብኸተትኡ ናብ ነብሰይ ኣየቕርበካን እየ ድያ ትብሎ ዘላስ ዋላ በቕሊ እያ? እስከ ሰመረኣብ ሓወይ፣ ናባኻ ካብ ትኣቱ ገና 2 ዓመት እኳ ዘይገበረትሲ፣ ስለምንታይ ኢኻ ናብዚ ሒዝካያ መጺኻ? እንታይ እሞ ክብላ እየ? ኣብ ካምፓላ ነዊሕ ዓመት ስለ ዝገበርኩ፣ ስድራይ ብዓይነይ እዮም ክወጹ ደልዮም ዘለዉ እሞ፣ ናብ ኣስመራ ውሰደኒ ኢላ ምእታው ምውጻእ ምስ ከልአትኒ፣ እንታይ ደኣ ኣንጠልጢለያ መጽየ። ተጋጊኻ። ዘዝበለኻ ስለ ትገብረለን እኳ እየን ዝንዕቃኻ ዘለዋ። ኣቲ ናቱስ ደሓን ነይሩ። እዚኣስ እኳ ናብ ዓደይ ትብል። ናብ ላስ ቬጋስ ዶ ናብ ፓሪስ፣ ናብ ኤሽያ ዶ ናብ ኣውስትራልያ፣ ናብ ሲንጋፖር ዶ ናብ ደልሂ ዝብላ እኳ ንወስደን ነይርና። ኢልከ፣ ካብዚ ዝኸፍእ ደኣ ተኸጋጥመካ። ዘሕዝን እዩ። ንውለድ እንተበልኩዋ ክሳደይ ንኻራ ኢላ ኣቕቢጻትኒ። እንታይ? እሞኸ? ኣብቲ ዘለኻዮ ሃገር ካራ ዘይፈሪ ድዩ ኮይኑ? ብምንታይ ዲኻ ሽጉርቲ ትመትር? በጃኺ መብራት ሓፍተይ፣ ናብ ካልእ ኣይትምርሕኒ። ኣነ ንኽንደይ ነንስቶም ዝቐትሉ ሕማቓት ሰነፋት ኣዋልድ ከም ዝተሳእናስ፣ ነዚ ሕማቕ ውሳነ ትውስኒ ኢለ እምካሕ ነይረስ ኣነ ባዕለይ ክፍጽሞ? ኣንታ ዘየፈራራሕካያ እምበር ኣነስ ኣብ ዘይደምና ክኣቱ ዶ ደልየ? ሕራይ እስኪ፣ እንታይ ስለ ዝኾነት ኣይወልድን እየ ትብለካ ዘላ? ዘገርም እዩ። ቆለጥጥቆ እዩ እቲ ምኽንያት። ብሓንሳብ ኣብ ሓንቲ ዓራት ዲኹም ክትሓድሩ? እንታይ ማለትኪ እዩ? ወ! እሞ ብኸመይ ደኣ ውላድ ከም ዘይትደሊ ፈሊጥካ? ኣይ ኣብ ቅድመይ እንድያ መከላኸሊ ጥንሲ ትቑሕሞ። እዋይ ድፍረት! እዋይ ንዕቀት! ኣታ! እህ እንተኾንክ ተበልካ ኢኸ? ኣነ ድኻታት ስድራ ስለ ዘለውኒ ንዓኣቶም ክኣሊ እየ ተሰዲደ እምበር ውላድ ብውላዱ ደኣ ኣብ ዓደይ ዘርጠብጠብ ደየብሎም ክንደይ እንድዮም ንመርዓ ዝሓቱኒ ነይሮም ኢላትኒ። ኣመትከ ቋሕማም ንሳ ንእሽተይ ኣብ ውላድ ቀስ ኢላ ተርክበሉ። ንስኻ ግን ካልእ ሲትረፍ ተስካርካ በርዝደይካ መሲልዎም ባላንቸና ዝነፍሑ ቆልዑ እኳ ክትስእን። እንታይ እሞ ዘይገበርኩ? ኣብቲ ዘለኻዮ ሃገር እናወለዳ ዝሰርሓ የለዋ እንዴ? ከምኡ ኢለያ እንዴ? ንሳ ግን ሕጂ ምስ ደመይን ምስ ውዑይ ሓይለይን እንከለኹ ስራሕ ስራሕ ኣቢለ ንስድራይ ካብ ገዛ ኽራይ ከገላግሎም ስለ ዝደሊ ከይትዕንቅፈኒ እዩ መውፅኢት ኣፋ። ዶ። ኣቲ በቲ ገላዕታ ኢዱ ምስ ኣፋ ለኪሙ ሪኤ ከለኺ ጣዕ ዘየብላ እቲ ዘይለኽዓ። ከማኻ ዶ ኮይኑ? እዚ ኩሉ እናገበረቶ ድላያ የማልኣላ ኣሎ። ስለ ዝለምለመላ ገቢላ ኸዓ ከይሓየኸት ክትውሕጦ ደልያ ኣላ። ትውሓጦ እንተቓበጽና እኳ። ዋይ፣ እቲ እዚኣሲ ከም ኣሰለት ደሙ መጽያ ካብ ዳይኖሰር ናብ ሳሬት እያ ክትቅይሮ ደልያ። ሽዑ ንሕና ኸዓ ረርኢናዮ ንሓዝን። ድቦጭ፣ ምኽሪ ለግሰለይ እምበር ጸርፊ ለግሰለይ ኣይበልኩኻን። እሞ እንታይ ግበር ትብልኒ ኣለኻ ሕጂ ንዓ? ኣብ ነብሱ ገለ ከይገብር ገለ ፍጠር። ካብኡ ጎሲሳ ዘምጽኣቶ እኮ ገንዘቡ ንስድራኣ ዓዲላ ፋሊረ ንኸተብሎ እዩ። ካልእ ከይመስለካ። እዚሲ በሊ ከይደቀስኪ ሕለምዮ። ካብዚ ኩሉ ሳንጣታትሲ ሓንቲ ንገዛ ዝኣተወት ሳንጣ ኣላ። እ? እቲ ሕመቑ ኸዓ ካልእ ታክሲስታ እኳ ከይጥቀምሲ ንሮቤል ተቐበለኒ ኢልዎ። ከምኡ እንተበልክዎሲ፣ እቲ ንዓኹም ኢለ ዝጸዓንክዎ ሰናጡሲ ቅድሞ ናብ ገዛና እቶ፣ ሽዑ ንገዛኹም ትወስዶ ኢላስ፣ ዋላ ካብዚ ኩሉ ሳንጣስ ሓንቲ ሳንጣ ጥራሕ እኮ እያ ሂባትኒ ይብለኒ። ሓሳዊ፣ ሓሳዊ በልዮ፣ ትሩፋ። ንሳ ዘታለለቶ ከይኣክልሲ ንነብሱ ኸዓ ባዕሉ ከታልላ። እቲ ከመይ ዝበልዎ ሰብ እዩ? በሊ ክትፈልጢ፣ ሳንጣስ ይትረፍ ፌስታል እኳ ኣይሃበቶን። ዋ፣ ዘይተባህለ። እንታይ ደኣ ኮንካ ኢኻ? እቲ ንዓይ ንሓፍተይ ነደይ ዝሃበና ሽፎንን ጫማታትን ከ? ዋ፣ ንጎይትኦም ሓውዩ ንኮባድላ ተማሊእሉ እዩ። ንስኺ ፊኖ ጓል ሹቕሲ እዚ ጭራቕ ክጻወተልኪ። ከመይ ማለትካ እዩ? ግልጽ በሊ። ነቲ ሽፎንሲ ይብለኪ ኣለኹ፣ ብጣቑ ካብ እንዳ ኑር ሕሸን ገዚኡ ነዞም ኣብ ዓድን ኣብ ኣስመራን ዘለዉ ቤተ ዘመድ መመቲሩ ንኹላ እዩ ዓዲልዋ። እ? ንጫማኸ? ጫማ ድማ ካብ ሓደ ዕዳጋ ሓራጅ ኣራርዩ ገዚኡ። ህይ! እቲ ናይ ጎይትኦም ሓወይ ባድላኸ? ስቕ በሊ በጃኺ ኢለኪ ከይትጉህስ ከይትረፍኪ። ዋይ! ደሓን ንገረኒ ዋ፣ ብኣይ ዘይጓሃኹስ ብሓወይ ክጉሂ? እተን ናቱ ድማ ካብ ሓደ ኣሪጉ ዝመተ ጣልያኒ ካብ ዕዳጋ ሓራጅ ገዚእወን። እሞ ንስኻ እውን ነዚ ስለ ዝፈለጥካ ኢኻ ባድላ ኣኽለኒ ኣለኒ ኢልካ ዝኣበኻዮ? ዓሻ ድየ በራኺ? ንሓውኺ ናይ ዝኣረገ ጣልያን፣ ንዓይ ድማ ናይ ዝኣረገ ቱርካዊ ክገዝኣልና ደሊኺ? እሞ እዚ ሰስሕቒ? ኣታ ኣነ ስምዕ ምስ ኣበልክዎሲ ንብዓተይ ጨሪሸ እየ። ንስኺ ግና ሕጂ ክነብዕ እንተ ኢልኪ፣ በቃ ገዛ ኣተዊ ከለኺ፣ ኣርግፍ፣ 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 ኣርግፍ ኣብልየ። ዋይ ኣነ መብራቕ። ንነብሱ ባዕሉ ተጻዊቱላስ ንዓና ኸኣ ክደግመና? እንተ ከመይ ዝበለ ሰብ እዩ እዚ? ኣቲ ኣነ ከየጉህየኪ ክዓቑሮ እየ ሓሲበ ነይረ። ንስኺ ግና ጉጥቁጥ፣ ጉጥቁጥ፣ ጉጥቁጥ ኣቢልኪ ከም ዘውፅኦ ጌርክኒ። እሞ ሕጂ ደኣ እንታይ እዩ ዝግበሮ? እንድዒ! ካብ ዝኸፍአ ናብ ዝበኣሰ ከይተሰጋገረ ከሎስ እንታይ ንግበር? ኣንቲ ትቡኣ ለባም እዩ ዝመስል እሞ ምስኡ ክንላዘብ። ከምኡ ሓይሽ? ከምኡ ሓይሽ ወይ? እንድሕር ዝሓይሽ ተሊኪ ኸዓ ንገርኒ። ካበይ ዝመጸ? ዝሕዞን ዝጭብጦን እንዲ ጠፊእኒ ዘሎ። እሞ ንዓይ ሕጂ ግዜ ኣይትቕተልለይ፣ ናብ ጉዳይ ክኸይድ። እ? ዝሓይሽ ሓሳባት ተተረኺቡ ኸዓ ንሓስብ እምበር፣ እዚ ደኣ እንተኸደ ኣየቕስን፣ ኣብዚ ተመጸ ኣየሐጉስ። ዋይ! ሓዊ ኣለወን። ዋይ። ባቢ፣ ሃንደበት ስለ እተበገሰ፣ ኣነ ኸኣ ካብዚ እግርኻ ኣይተርፍን እየ ስለ ዝበልኩ እየ። እዚኤን ኣይተስተዋሕደን ኢኻ። ዋእ። እዚ 2 ኩንታል ጣፍን ኩንታል ደበርን ከኣ ቀለብ ዓመትኩም ይኾነኩም። ኣንቲ ሊድያ ጓለይ፣ ከም ናይ ጓል ስምላሽ ዓርከይ ዘይተኣደኑ ፋርስታፍ ዝመልኡ ጀሪካናት እናተጸበኹ፣ ሰናጡ ግን ኣጭርቕትን ኤሌክትሮኒካዊ ኣቑሑትን ጥርንቕ ኢሉ ምምጾም ቅር ኢሉኒ ነይሩ። ደሓን፣ ደሓን። ሽዱሽተ ናይ 12 ጀሪካን ፉል ስታፍ ድመልአ ብመርከብ ተጻዒኑ መጸካ ኣሎ። ከማን ቅድሚ ምብጋስና ስለ ተጻዕነ ሕጂ ምእታው እዩ። ኣንበሲት እዛ ጓለይ። ኣነሲ እዛ ጓለይ ብለባማሲ ጓል ኣስመላሽ ዓርከይ ክትበልጻ ኢለሲ፣ ዋ፣ ተገሪመ እኮ እየ ጸኒሐ። ኣንታ ባቢ፣ እዚ ደኣ እንታይ ርኢኻ? ገና ገና ካልእ ኣሎ። ሓድሽ ዓመት እኮ ብሓድሽ ኣቑሑት ገዛ ኢኻ ክትቅበላ። ሓጻቢትካ፣ ፍርጅካ፣ እቲ ኣርማድዮኻን ቡፌ ኮንትሮልካን ከኣ ከምዚ ሕጂ ዘመን ኣምጽኦ ዲዛይን ገይረ ከስርሓልካ እየ። እዋይ እዛ ጓለይ፣ ሕጂ ምስ ሰበይ ተሰሪዐ። ግና እቲ ዝመጽእ ዘሎ ጀሪካናትከ ምስ እንዳ ሓብቱን ምስ ኣዲኡን ዲና ክንማቐሎስ ዋላ ንዓና ጥራይ? እንታ ኣዲኦም ከምጽኡ? ባቢ፣ ሓፍቱን ኣዲኡን ቅድሚ ኣነ ምምርዓወይ ዝበልዖ ይኣኽለኒ። ካብ ሕጂ ዝመጽእ እሞ ንዓኹም ጥራይ እዩ። ወላ እውን ብሕጂ ዝመጽእ። ኣገናዕ እዛ ጓለይ። ርኢኺ? ከምኡ እዩ ዝግበር። ሰብኣይ ከኣ እንድሕር ተመርዕዩ፣ ንእንዳ ሓሙ ጥራይ እዩ ከሐጉስ ዘለዎ። ሓቅኻ ባቢ። ንመን ኢለ ተሰዲደ? ምውጸይ ዘይተርፈኒ እሞ ቀይረኩም ጥራይ ዘለኒ። ኣይ ልቦና፣ ኣይ ልቦና። ደሓር ከኣ ከም ዝርእዮ ዘለኹሲ ብፍቕሪ ዛን ዛን ዝበለ እዩ ዝመስል። ባቢ፣ ፋቸ ዝበልዐት መኪና ዶ መን ንገዛ እዩ? እንታይ ማለት እዩ? ባቢ፣ ኣነ እኮ ንዓኹም ክብል እየ ስነይ ነኺሰ ዝነብር ዘለኹ እምበር፣ ብዕድመ እኮ ናባኻ እዩ ዝቐርብ። ናይ ቅድም እዩ ደሓን። መዘናኻ ምምርዓው ካብ ጥቕሙ ጉድኣቱ እዩ ዝምዘን። ግና ኣእምሮኡ ከ ደሓን ድዩ? ኢሂ፣ ኩሉ ኣነ ዘዝኣዘዝኩዎ ስለ ዝገብረለይ ዲኻ? እንድዒ፣ እንታይ እሞ ክብል እየ? ኣመና ላህሚሙ፣ ሽለት ኮይኑ፣ ወረ መሸተ እዩ። ሊድያ ጓለይ፣ ሰብኣይሲ ቁሩብ ትርር፣ ዕርዕር፣ ሕይል ተበለ ይግርም። እዚ ግን ከይተሓልከት ዝሕለብ ላም ኮይኑ፣ ዋእ። ኣንታ ባቢ፣ ብፍቕሪ ኣመና ስለ ተሰነፈ እዩ እምበር፣ ቀደም መንእሰይ ከሎ እኮ ብዋዒ ዑረት እኮ ስኩሕሉ እዮም። ከምኡ እኳ እዩ። ውዑይ ዝነበረ ወዲ ሓዳር ክጅምር ከሎ በረድ እኮ እዩ ዝውሕጥ። እንድዒ፣ በዓል ባባ እሞ ብዛንታ ከም ንሰምዖ፣ ወላ እውን ምስ ተመርዓኻ ልክዕ ከምታ ብንእስነትካ ዝነበርካ ኢኻ ዘለኻ። ማለተይስ ፈጺምካ ኣይዘሓልካን። እዚ ናህና ባህሪ እሞ ኣብ ፍሉያትን ብሉጻትን ሰባት ዝረአ ተርእዮ እዩ። እስኺ ግን ኣብ ሕዛእቲ ኢኺ ተኣሲርኪ ዘለኺ፣ ዋእ። እሞ ባቢ፣ ሰዓት ኣኺሉኒ ኣሎ። ሕጂ ኣነ ክገድፈካ። ቻው። ኣነ ኸኣ ኣመት እኽሊ ክገብር። ዘሐጉስ ብስራት ነንበብቲ መጽሓፍ። ብሃንቀውታ ትጽበይዋ ዝነበርኩም መጽሓፍ ወዲ ረዛን እንሆ ተዘርጊሓ። ኣብ ልቢ ነፍሲ ወከፍ ኣንባቢ ጦብላሕታ ዘሕደረትን ኣብ ከብሒ ኣብያተ መጽሓፍቲ ተወዲኣ ዝጸንሐትን መጽሓፍ ወዲ ረዛን ብዝበለጸ መልክዕ ሰፊሓን ብምሩጽ ቋንቋ ተኸሺናን እንሀ ጆባእ ትብለና። ዝኽርና ንምሕዳስ፣ ውሕሉል ጥበብ ንምስትምቓር፣ መሳጢ ዛንታ ንምንባብ ንመጽሓፍ ወዲ ረዛን ሕጂ ንወንና። ሰፊሓን ወቂባን ደበኽ ኢላትልና ኣላ። መቐረት ፍቕሪ ምስ ሕልኽላኹ፣ ህይወት ምስ ብዙሕ ፈተነታቱ ኣብ መጽሓፍ ወዲ ረዛን ክንረኽቦ ኢና። ካብ ቅድሚ ሕጂ ዝነበረቶ ብዕጽፊ ወሲኻን ደሚቓን እንሀ ተቐሪባ። ኣብ ሓቀኛ ታሪኽ ዝተመርኮሰት መጽሓፍ ወዲ ረዛን ንምውናን ብቐጥታ ካብ ዝስዕብ ዌብሳይትና ምእዛዝ ይከኣል፣ ወይ እውን በዚ ዝስዕብ ቁጽሪ ስልኪ ተወከሱ። መጽሓፍ ወዲ ረዛን በቲ ቅድሚ ሕጂ ብፍቕሪ ኢና ንነብር ትብል መጽሓፍ ቀሪቡልና ዝነበረ ጎይትኦም ጊለ ተጻሒፋ እንሀ ጆባእ ትብለና። መጽሓፍ ወዲ ረዛን። መብራት፣ ኣነስ እንታይ እዩ ዕድለይ? እንታይ ኮይነን እየን ኣንስቲ ምዃን ኣብየናኒ? ሓዳር ኣነ ክደልያ እሳ ትስወረኒ፣ ኣነ ክሃድና እሳ ክትሃድመኒ እምበር ተረባሪብና። ሰመረኣብ ሓወይ፣ ዕድልካ ጥራይ ኣይኮነን። ሓዳር ቀደም እምበር ሓዳር ሕጂ ሓዳር ኢልካ እኳ ኣይትጸዋዓዮ። ሓዳር ዘይኮነስ ኩንትራት ናብራ ምባል ይቐልል። እዚ ትብልዮ ዘለኺ ሓቂ እኳ እንተኾነ፣ ግን ኣይከም ናተይን። ደረጃታት እዩ እኮ ዝፈላለ። ኣብ ደገ ከይደ ከለኹ ዝረኣኽዎ እኮ፣ ደቂ ተባዕትዮ ኣብ ሓዳር ዘይኮኑስ ኣብ ሸላ እዮም ዝነብሩ ዘለዉ። ከምዚ ዓይነት ሓዳርስ ሓዳርና ይግበሮ። እሞ ፈውሲ ንሱ ኢለ እኮ ካብዚ ወሲደ፣ ግን ኣይጠዓመንን። ኣብዚ እውን እኮ ካብ ደገ ዝመጸ ጽልዋ እምበር ቀደም ከምዚ ኣይነበረን። እንታይ እሞ እቲ ጸገም? ቀደም ኣብዚ ሰብኣይ ብደገ ሰሪሑ ይመጽእ፣ ሰበይቲ ድማ ኣብ ገዛ ስራሕ ገዛኣ ሰሪሓ ትጸንሕ። ኩሉ እቲ ወጻኢታት ብሰብኣይ ስለ ዝሽፈን ከቢሩ ይነብር። ኣብ ደገ ግን ኩሉ እዩ ወፊሩ ዝውዕል። ወረ ኣብ ገሊኡሲ እቲ ናይ ሰበይቲ ኣታዊታት ይበዝሕ። እሞ ፍቕሪ እምበር ገንዘብ ድዩ ንሰብ ዘከባብሮ? ኣታዊታት ብኽልቲኡ እንተመጺኡ መሊሱ የፋቕር እምበር ይበታትን? በል ሓንቲ ክሓተካ። ንሓንቲ መኪና ሓደ ኣውቲስታ እምበር ክልተ ድዮም ዝዝውርዋ? ናትካን ናይ ሰበይትኻን ከኣ ከምኡ ኮይኑ ዘሎ። ወረ እቲ ስቴርሶስ ንዓኣ ኢኻ ሂብካያ ዘለኻ። መብራት ሓብተይ፣ እንታይ ክትብሊ ዘለኺ? እዛ ሰብ እዚኣ ክሳብ ሕጂ እኮ ስራሕ ዘይጀመረት፣ ካባይ እንዳተጸበየት እኮ እያ ከምዚ ትገብረኒ ዘላ። ኣይትብከኒ ዘብክየኒ ዝበለ ሰብኣይ እኮ ከምዚ ምስ ረኸበ እዩ። ካብ ሎሚ ዝነቀወ ዝብእኻ ጽባሕ እንታይ ከም ትኸውን የተሓሳስበኒ እዩ ዘሎ። ዋላ ኣነ ንስድራይ ክሕግዝ ኢለ እየ ተሰዲደ እምበር፣ ክወልድ ኢለ ኣይኮንኩን ተሰዲደ ክትብለኒ? ዋይ፣ በጃኻ ኢለካ እስኪ እዛ ዘረባ እዚኣ ኣይትደጋግማ። ብገንዘብ ኣትያሲ ንስድራኣ ቀዳምነት ክትህብ? ነጻ ምሳሕ የለን ዲኹም ትብሉ ባዕልኻትኩም ተኾንኩም? ብገንዘብካ እናነበረትስ ኣይወልድን እየ ክትብለካ? ኣታ ክንደይ ትደፍር እያ እዚኣ? እዋይ! ገንዘብ ካባይ ወወሲዳ እኮ እያ ንስድራኣ ትልእኽ። ኣታ፣ ሕመቕካስ ክንዲ ትሰትሮስ መሊስካ ከኣ ናብ ኣደባባይ ተውጽኦ? ከይተዛርበኒ። ሳናጡኻስ ክንዲ ንገዛኻስ ናብ እንዳ ሕሞኻ ክኣቱ? ኣታ ክንደይ ትሓምቕ። ዘይወዲ ጎንጨ። ናይ መን ኢኻ ወሲድካ ወደይ? እቲ ኣቦና እሞ ከም ስሙ እናተጓነጸን እናጨፍለቐን እዩ ዝኸይድ ነይሩ። ብጀካኻን ብጀካ ሃብተኣብ ሓወይን ከኣ ኩሎም ኣወዳት ኣሕዋተይ ናቱ እዮም ወሲዶም። ምጉናጽን ምጭፍላቕን ዶ ጠፊኡኒ እዩ? እዚ ግን ናይ ለባማት ኣይኮነን። እንታይ ኢልካ? እንታይ ማለት ኢኻ ለባም? መብራት፣ እንታይ ክትብሊ ዘለኺ? ንለባምሲ እንታይ ቁንቁኛ ከተውጽላ ደሊኺ? ለባም ደኣ ለባም። እቲ ጥዑይ ኮነ ሕሙም ናይ ኣካላቱ ርስሓትን ኣበርን ዝጓሓፎ ባዘውን እኮ ለባም ተባሂሉ ስለ ዝጽዋዕሲ ንዕኡ ከይትኸውን ኢለ እየ። እወ፣ ከምቲ ባዞ ንኣበር ሰብ ዝሰትር፣ ኣነ ድማ ንሕማቕ ባህሪ በዓልቲ ቤተይ ተሰኪመ ምንባር የንእደኒ እምበር ኣየንዕቐንን እዩ። ንሳ እንዶሞ ነዚ ሰናይ ተግባርካ ዕሽነት ቆጺራ ተሽካዕልለልካ ኣላ። እ? ወይ ጉድ! እቲ ኣቦኣኸ ከመይ እዩ? ማለተይሲ ከምዞም ናይ ቀደም ኣቦታትና ድዩ? እንታይ ማለትኪ እዩ? ማለተይ ደኣ ጠፊእካ ዶ? ናይ ቀደም ወለድናሲ ሕሰም ናይ ሰብኡትና ክንጠርዕ ኮሪና እንተመጺናዮ፣ ብፍላይ ኣዴታትና፣ ሓዳር ተጸቒጥካ እዩ፣ ሰላሕ ኢልኪ ገዛኺ ተመለሲ ይብላና እምበር፣ ፍጹም እየን ገጽ ዘይህባና። እንድዒ፣ ኣነ ደኣ ነቦኣ ደይ ሕጂ ምስ መጻኹ እየ ንመጀመርያ ግዜ ርእየን ረኺበየን። እምበርከ ብቴሌፎን ረኺብካ ኣይትፈልጥን? ብቴሌፎን ደኣ ጥዑማት እንዲኹም፣ ከመይ ኢለ ክመዝኖ? ግናሲ፣ ምስ እንዳ ሖማይ ተላለዩ ምስ በልኩኹም፣ ደቦጭ ናብ ለባማት ስድራ ኢኻ ኣቲኻ፣ ጭዋታት እዮም ክብለኒ ዝከረኒ። ናይ ደቦጭ ገዲፍካ ተዛረብ። ደቦጭ ደኣ ኣረቂ ዘስትዮ ሕማቕ ሰብ እንተረኺቡ ብናእዳ ሰማይ ሰማይ ይሰቕሎ። ንዝጸልኦ ለባም ከኣ ጸለሎ ቀብኦ። እሞ እዚኣ ሰብኣይኪ እዩ ዝሕተተላ። ደሓን። ርኸቦ ኢለዮ ስለ ዘለኹ ሓዲኡ ክንፈልጥ ኢና። እምበር ኣነሲ ንስድራይ ክብል እየ ተሰዲደ ምባላ ናይ ወለዳ ሕማቕ ምኽሪ ከይሃለዎ ኣይተርፍን እዩ። ደቦጭ እኮ ናብዚ እንዳመጻኹ ደዊሉ ንዓይን ንሓሞይን ግዜ ፈላልዩ ቆጺርና ኣሎ። ስለዚ ኣነ ብዘይካኹም ሰብ ስለ ዘይብለይ ሓዲኡ ግበሩ። እንታይ እሞ ክንገብር? ንዓኻ ኢልና ጥራይ ዘይኮናሲ ንስድራና ሙሉእ ከይነጽርፍ ክንብል ነዛ ጉዳይ ክንተሓሓዛ ኢና። ሕራይ ጽቡቕ። በሊ ክኸይድ። ምስኣ ተቋጺርና ኣለና እሞ ክረኽባ። ድሕሪኡ ተተሓሒዝና ናብ ደቦጭን ኣቦኣን ኢና። በል ኪድ ደሓን። ግን ስምዒትካ ተቋጻጺርካ ተዛረብ። ሕማቕ ዘረባ ደኣ ዋላ እንተደለኹ ዘይክእሎ። ከይደ ደኣ። ስማዕ እስከ ንስኻ፣ ንምንታይ ኢኹም ንስኻን ሰበይትኻን ከም ሃመማ ኣብ መንጎ ሓዳር ጠብሎቕሎቕ ትብሉ ዘለኹም? ከም ሃመማ? ሕራይ የቐንየለይ። ግን ኣየንኡ ሃመማ ኢኻ? ርአ በል፣ ርአ። ንሃመማስ ምርጫ ደሊኻሉ? ሃመማ እኮ ሃመማ እዩ። ሃማም። ከመይ ኢሉ? ሃመማ ናይ ቁስሊ ኣሎ፣ ናይ ጓሓፍ ኣሎ፣ እቲ ቀጠልያ ናይ ሽቓቕ ሃመማ ኣሎ። ኣየንኦም ኢኻ ትብለኒ ዘለኻ? ናይ ርግኦ ሃመማ እምበር። እኮ። ሕጂ እኳ ትሓይሽ። በል ሃመማ ብሃመምኡ እንቋዕ በል እቲ ናብ ርግኦ ቲፎ ዝኣቱ ሃመማ ጌርካ መሰልካኒ። ከላም ኣይተብዝሕ። ሕጂ ንምንታይ ኢኻ ቆጺርካኒ? ከም ሕሞትሞት እሂን ምሂን ክንበሃሃል ኢለ ቆጽረካ ኣይክእልን። ማከ! እንታይ ዘዛርብ ጉዳይ ምስ ተረኽበ ኢኻ እሞ ክትዛረበኒ? እዞም ሰባት እዚኣቶም ጽቡቕ ኣለዉ ድዮም? ብጀካ ጣልቃ ኣታውነት ጽቡቕ ኣለውወ። ወይ፣ ኣንታ እቲ ንስኻ ምስ ጓልካ ጽቡቕ ዘለኻ ዲኻ ክትነግረኒ ዘለኻ? ኣነ ሕፈሮም ኣነ ዶ? ንሱ ኸ እንታይ ኮይነ ኢሉኳ? ኣንታ ናይ ብልብኻ ዲኻ? ሰመረ ኣብ ዶ ጽቡቕ ኣሎ? እሱ እሞ ንጓለይ ጥቦት ካፕሬቶ ረኺቡ እንታይ ከይከፍኦ? በል ንሱ ንውለድ ኢለያ ምውላድ ኣብያትኒ ኢሉ ንኽጽለል ቁሩብ ቁሩብ እዩ ተሪፍዎ ዘሎ። ከላስ በል፣ ናይ ቀደሙ እንተነይርዎ እምበር ብሰንኪ ጓለይ ኣይጽለልኒ። ኣጥዕያቶ እኳ ደኣ። ንስኻ ስለ ዝወለድካ ደይኮንካን ሟሚቕካን ጓልካ ትጥውረካን ዘላ። ኣታ ንሱስ እምበር ሕጂ ብዛዕባ ውላድ ዘይኮነ ብዛዕባ ናይ ውላዱ መርዓ እዩ ክሓስብ ነይርዎ። እዚ ጉዳይ እዚ እሞ ንዓታቶም ዝምልከት እምበር ንዓናን ንዓኹምን ዝምልከት ኣይኮነን። ግደፍ ኣሕፈሮም፣ ዓዘራኻ ሃየንታ ኣለዎ። ፋህ! ዓዘራ ወዲ ዓዘራ ኣይትበለኒ። ሕጂ እንታይ ኢኻ ክገብር ደሊኻኒ? እንታይ ዶ? ጓልካ ኣብ ካምፓላ ከርተት እናበለት ከላ ንሕና ንመርዓ ኢልና ክንመጽኣካ ከለና፣ ቀብጠርጠር ምስኪን ግን ለመጭመጭ ዶ ትብል ኣይነበርካ? መን ኣንታ? ኣነ? ንስኻ ወ? ኣነ ኣሕፈሮም ኣነሲ ቀብጠርጠር እብል? ኣንታ ንስኻ ወ? እዋይ፣ ሕጂ ኸ? ሕጂ ደኣ ጓልካ ብዝብጻሕ በጺሓ ንናይ ዘማይ ሃብቲ ምስ ተቖጻጸረት ንዓኻ ጸጊባ ምስ ኣጽገበትካ እቲ ተደጒሉ ዝነበረ ንዕቐትካ ይግንፍል ኣሎ። ኣይ፣ እዋይ፣ እዋይ ሰብ፣ እዋይ ሰብ፣ ኣንታ ሰብ እባ ዘይብሎ ይብሉን እዩ። ሃኒ፣ ሶሪ። ደንጊካ ምሽ? እንታይ ደኣ ዘይኣመልኪ? ዶስ ኣብ ዓዲ ሓበሻ እየ ዘለኹ ኢልኪ ኢኺ? ቆጸራ ሓበሻ ኮይኑ ዘይኮነ? ኣንታ ሓቃተን እባ እየን ከይሰልጠን። ከመይ ማለትኪ እዩ? ዋእ፣ ኣብቲ ገዛ እቲ ግዜ ፈጺሙ እኮ እዩ ዘይርደኣካ። ክገርመካ እንታይ እዋኑ ቆጸራ ከም ዝኣኸለ ፈጺሙ ኣይተረድኣንን። ደሓር ከኣ በጃኻ ኢለካ ኣደ ዘይብሉ ገዛ ከኣ ከምኡ እዩ። እዚ እሞ ምኽንያታ እዩ። እቲ ጸገም ኣብ ኣወዳድባ ግዜኻ እዩ ዝምርኮስ። ሰዓት 10 ተቖጺርኪ ን10:15 ጎደል ክትቀራረቢ እንተጀሚርኪ ደኣ ብኸመይ ክሰልጠኪ? ሃኒ፣ ኣብዚኣስ ሓቅኻ ኢኻ። ኣነ እውን ልክዕ ከምዛ ትብላ ዘለኻ እየ ገይረ። በሊ ሕጂ እውን ከይንድንጉዮም ንኺድ። ስምዓኒ እንዶባ፣ ብዛዕባ ምንታይ እዮም ከደልዮምና? እንድዒ፣ ከምቲ ዝበልኩኺ ሰብኣይ ሓብተይ ግድን ተራኺብና ክንዘራረብ ኢሉ ደዊሉለይ። ምስ ኣቦኺ ተረዳዲኦም ዝገበርዎ ይመስለኒ። ዋእ፣ ደዊልካ ኣብዚ ንራኸብ ምስ በልካኒ እኮ ንባቢ ደዊለ ኣዘራሪበዮ ነይረ። ግን ልክዕ ከምዛ ትብላ ዘለኻ እዩ ደጊምለይ። እንታይ እሞ ጸገም ኣለዎ? ንኺድ እሞ ዝብሉና ንሰምዕ። ግና ስዊዲ፣ መታን ከይመዝኑና ሰማዕቲ ደኣ እምበር ፍጹም ተዛረብቲ ክንከውን የብልናን። ብፍቕድና ክቐንኡ ከም ዘለዎም ጥራይ ኢና ክንገብር ዘለና። ኦኬ ዶ? ክንዛረብ ዲና ወላስ ክዛረቡና እዮም ጸዊዖምና ዘለዉ ክሳብ ዘይፈለጥና እንታይ እሞ ክብለኪ እየ? ኖ፣ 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 ኖ። ሰብ ምስጢርካ ምስ ፈለጠ ብጀካ ተዓዚቡ ተዛራባይ ክበካ ተዘይኮይኑ ካልእ ወላ ሓንቲ ዝምልኣልካ ነገር የብሉን። ኣይምሰልኪ፣ ኣይምሰልኪ። ሓባእ ቁስሉ ሓባእ ፈውሱ ከም ዝበሃል ጸገምካን ሽግርካን ንሰብ እንተተዛሪብካ ጥራሕ እዩ ዝፈኹሰካ። ዋእ ቤብ፣ እሞ ንሕና እንታይ ከቢድ ጸገም ወይ ከኣ ሽግር ዘለና እዩ? ደሓን ንኺድ እሞ እቲ ዘረባኡ ዶ ኣይኮነልና? ስምዓኒ እንዶ፣ እዚ ርክብ እዚ ብኣኻ ድዩ ተጠሊቡ? መን ኢሉ? ከምቲ ንስኺ ብቴሌፎን ዝተነግረኪ ንዓይ እውን ከምኡ እዩ ተሓቢሩኒ። እምበርከ ቁሩብ ፍሉይ ኣንፈት ዝበሃል የብልካን? የብለይን እኮ ኢለኪ እየ። ሕጂ ድሕሪ ርብዒ ሰዓት ንዝንገረኪ እንታይ ዘህውኽ ኣለኪ? ሃኒ፣ እንታይ ድዩ መሲልካ? ኣነ ከምዚ ብፍጥረተይ ሰብ ደልየ ከለኹ እንተ ደኣ ኢሉኒ፣ ድቃስን መግብን እዩ ዝኣብየኒ። ስለዝስ ቁሩብ ትለይ ትፈልጦ ተለካ ክትነግረኒ ኢለ እየ። እንተ ዝፈልጥ ንዝፈልጦ ነገር ክሰምዕ ኢለ ምኸድኩ ክትሓስቢ? ዋእ፣ እንድዒ፣ እንታይ እሞ ክብል እየ ኣነ? እንታይ ክትብሊ ደኣ? ንዕናይ እሞ እታ ዘላ ኣብኣ ኣላ። ኣይትጠቅነኒ። ኣነ ንጓለይ መሪቐ ክህባ እምበር፣ ውለዱ ዶ ኣይትውለዱ ዶ ክብላ ስልጣንን መሰልን የብለይን። ትብላ እምበር፣ ነቲ በዓል ጽቡቕኪ፣ ነቲ ካብ ከርተት ዘድሓነኪ በዓል ቤትኪ ጻምኡ ፍደዮ ትብላ። ጸባ ኣይትድፋእ፣ ሒማ ኣይትግፋዕ ዝብል ምስላ ድማ ተዘኻኽራ ወይ ትነግራ። ኣንታ ይዛረብ ኣለኹ ኢልካ ዲኻ? ዋ፣ ጸባን ሒማን ከ እንታይ ዘራኽብ ኣለዎ? ኣንታ እስኻ ካብቲ መስመር ናይ ኣቦታትና ዶ ትወጽእ ኣለኻ? ብምስላ ኣራኽቡ። በል ሊድያ ጓለይሲ፣ ካብ ብቆልዓኣ ጸባ ስለ ዘይትፈቱ ደፊኣቶ ኣይትፈልጥን እያ። ኣይትፈቱን እያ ዶ ዋላ ኣይትፈልጦን እያ? ጥዑይ ዲኻ? ኣንታ ከመይ ዘለ ናይ ሰብ ንዕቀት እዩ ዘለካ? ጸባ ክጠፍኣ? ኣንታ ምርኣይን ምስታይን እኮ ነንበይኑ እዩ። በል ጸባስ ቀደም እያ ትፈልጦ፣ ግን ኣይትፈትዎን እያ። እሞ ጸባ ተዘይፈትያ እንተዘይደፊኣንሲ ሒማ ትግፋዕ? መን ኢሉ? ኣነ ከምኡ ኢለ? ኣሕ! ጓልካ ቀደም ኣብዚ ኸላ ጸባን ማይ ጨባን ዘይትፈልጦ ዝነበረት፣ ሕጂ ርኢኻ ኣለኻ፣ ኣብ ዝበጻሕ ምስ በጽሐት፣ ብሳላ ዘማይ ነዚ ዊስኪ ከምዚ ኢላ ከተንቆርቆሮ ምስ ጀመረት፣ ፊዕፊዕ ኢላ ጸጊባ ኣላ። ወይለይ፣ ወይለይ፣ ወይለይ። እሞ ንስኻ ደኣ ዘማኻ ዘይምውላዱ ዘይኮነስ፣ ኣነ ብሳላ ጓለይ ክሓልፈለይ ስለ ዘይትደሊ ኢኻ ብቕንጣዕ ኢልካ ዘለኻ። ኣነ ሓፍረልካ እምበር ኣይቀንዓልካን እየ። ከማኻ ኣነ መውዓልቲ ዓራትን መውዓልቲ ጸሓይን እንድየ ኣነ። ኣነ ስደድ እናበልኩ ንጓለይ ዝርብሽ ዘይኮንኩ፣ ሰሪሐ ዝኣቱ ጻዕራም ሰብኣይ እየ ክትፈልጥ። ካሕዳ ምዃንካ ደኣ ፈልጠካ እንድየ። ንኣቦ ዶምን ሰናይትን ጓልካስ ክሒድካዮም? ኣይክሕዶምን እየ። ናታቶም ሓገዝ ከም መወሰኽታ እምበር ምንጪ ኣታዊየይ ገይረ ርእየዮ ኣይፈልጥን እየ። እሞ ሕጂ እንታይ ግበር ኢኻ ትብለኒ ዘለኻ? ንጓልካ ነቲ ዘይተኣደነ ገንዘብ ዘሕቆፈኪ በዓል ቤትኪ፣ ንስኺ ድማ ፍረ ብርኩ ኣሕቁፍዮ፣ ጻምኡ ፍደይዮ፣ ኣሐጉስዮ ትብላ። ኣነ ድማ ካብ ዓስ በላ ዓስ ምባል ይቐልል እብለካ ኣለኹ። እንታይ? እንታይ ማለትካ እዩ? ንጓልካስ ኣነ ክነግረልካ ማለት ድዩ? መን ኢሉ? መጀመርታ ንስኻ ንሰናይት ጓልካ ከምኡ በላ። እንታይ ማለትካ እዩ? ሰሚዕካኒ ኢኻ። ሰብ ኣብ ዘይጉዳዩ ከም ዝውርዚ ክነግረካ ኢለ እየ። ዶ? በል የቐንየለይ። ክቕኒ እየ። ንዓኻ ኢለ ዘይኮንኩ ንነብሰይ ኢለ ክቕኒ እየ። ዋእ፣ እንታይ ዳ ስቕስቕ ኢልኩም? ሃየ እባ ገለ በሉና። ባዕልኻ ፍለጥ። እንዳ ገለ እቲኻናሲ ገለ ክንብል። እሞ ኣቶ ሕፈሮም ከ ስለምንታይ ዲኹም ጸዊዕኹምና? ኣነ ናይ ሕቶታት መንደራጋሕ ምስ መጸኒ፣ እዚ ሕቶ እዚ ኣነ ዝምልሶ ዘይኮነ ሊድያ ጓለይ እያ ትምልሶ ምስ በልክዎ እዩ ክልቴኹም ተጸዊዕኩም መጺኹም። እዋ፣ እንታይ ሕቶ ኣሎ ኢኻ ኣነ ዝምልሶ? እዋ፣ እንድዒ፣ ሕጂ ኣፉ ተለጒሙ ኣሎ እምበር ንዓይሲ ከዋጥረኒ እዩ ጸኒሑ። ባባ፣ እሞ ዝሕተት ሕቶ ተዘይብሎም ንሕና ንኺድ። ኮፍ በሊ፣ እንታይ ኮይኑ ዝሕተት ዘይብልና? ንሕና ስራሕና ገዲፍና እኮ ኢና ምስ ስራሕ ኣልቦ ኣብዚ ኮፍ ክንብል ተገዲድና ዘለና። በጣሕ ዘይትስከሙ ሕቶታት ኣለና። ንሱስ ደሓን፣ ሕጂ ግን ሕተተና ብሉኻ ኣለዉ፣ ሕተቶም። ደሓን ጽናሕ፣ ናይዛ ዓንተቦይ ዝበልካያ ባዕለይ ጽቡቕ ገይረ ደሓር ክምልሰልካ እየ። ሰብኣይ ሓፍቲ፣ ብቐጥታ ናብ ጉዳይና ንእቶ። ንስኻ ሱቕ በል፣ ሱቕ በል፣ ተደፊርካ ኢኻ ኣድፊርካኒ ዘለኻ። ባባ ዘይንኸይድ? ዋ። ንኺድ፣ ንዕናይ። ናበይ ክትከዲ ኮፍ በል እብለኪ ኣለኹ። ስምዒ፣ ደቂ ሰባት ዝምርዓዉ እኮ ዘርኦም ከም ከዋኽብትን ከም ሑጻ ባሕርን ንኽፈርዩ ኢሎም ዶ ኣይኮነን? ስለዚ? ስለዚ ደኣ ሰመረኣብ ንዓይነይ ብዓይነይ ክርኢ እንተበለሲ እንታይ ጸገም ኣለዎ? እንታይ ኣበሱ? እንታይ ንዓይነይ ብዓይነይ ክርኢ ኢልካ ዘረባ? ዋ፣ ኢሂ፣ ኣብ ገዛኹም መስያት የለን ድዩ? ኣብ ገዛኹም መስያት ተዘየለ፣ ኣብቲ ጌስት ሃውስ ተኻሪናዮ ዘለና መስያት ኣሎ። ምናልባት እሱ ተንኢስዎ ኸኣ፣ ኣብቲ ንገዛና ኢለ ዝገዛእክዎ ኣቑሑት፣ ዓይንኻ ጥራይ ዘይኮነሲ፣ ሙሉእ ሰብነትካ ዘርኢ መስያት ኣሎ። ኣንቲ ሊድያ ጓለይ፣ ደይ ጓል መገዲ እንዳምጸ ኮለል ከብለና ስለ ዝደለየ እምበር፣ ብተዘዋዋሪ መገድስ ውለድሉ እዩ ዝብለኪ ዘሎ። ውለድሉ? ዋ፣ ስምዓኒ እንዶ ንስኻ፣ እዛ ሕቶ እዚኣ 999 ግዜ ሓቲትካኒ፣ መልሲ ሂበካ ዶ? እንታይ ኣምጽኦ ፕራይቨት ጉዳይና ኣብ ኣደባባይ ምውጻእ? እንታይ ደኣ እሞ ክገብር? ንዓይ ምስማዕ እንድሕር ኣቢኽኒ፣ ግድን እየ ኸኣ እምበር ነቶም ዘመርዓውና ክነግሮም። ስምዒ፣ ንዕኡ ሓሊና ንዛረበኪ ዘለና ከይመስለኪ። ንሱ ወዲ እዩ። ጽባሕ ንግሆ ዋላ ኣሪጉ ከሎ፣ ምርኩስ ሒዙ ከሎ ክወልድ ይኽእል። ንስኺ ግና ንእሽተይ ኢልኪ ውላድ ትኣብዪ ዘለኺ፣ ደሓር ውላድ ኣብ ትደልይሉ ኣምላኽ ኣእዛኑ ከይዓጽወልኪ ልቢ ግበሪ። ደሓን፣ ደሓን፣ ብዛዕባ ንሱ ኣይትሸገሩ። ወይለኡ ደኣ ዘመንኩም እምበር፣ ዘመነይ ሳላ ቴክኖሎጂ እንቃቑሖ ኣብ ሕክምና ኣቐሚጠዮ፣ ኣብ ደስ ዝበለን ሰዓት ግዜን ክወልድ እኽእል እየ። እወ ሓቃ፣ ንዓና ኣብ ዝብጻሕ ከየብጽሐት ኣይትወልድን እያ። ዋ። እወ። እንቋቑሖኺ ደኣ ክሳብ መዓስ እዩ ብናይ ሕክምና ፍሪጅ ክቕመጥ? ወላ 15 ዓመት ክቕመጥ። ጓል 40 ዓመት ምስ ኮንኩ እንቋቑሖ ኣጫጪሐ ደቀይ የዕቢ። እዞም ሰብኣይ ከ ብእርጋን ዕዝር ምስ በሉሲ በይንኺ ክትርእዮ? ኮዘቸንትራ፣ ጓለይ እኳ ንቕድም ንነብሳ ንስድራ ቤታን እያ ትሰርሕ። ኣንታ ግደፍ እብለካ ኣለኹ፣ ንጓልካ መገዲ ጸጋም ኣይትምርሓያ። እቲ ቅዱስ ጽሑፍ እኳ ሰበይቲ ሓዳር ምስ ገበረት ካብ ስድራኣ ተፈልያ ምስ ሰብኣያ ትኹን፣ ብዛዕባኡ ትሕሰብ እዩ ዝብል። በል ኣነ ኸኣ ውሉድ ንወላዲኡ የኽብርን ይማእዘዝን ከም ዝብል እየ ዝፈልጥ። በቃ ካብ መጽሓፍ ቅዱስ ዘዝጥዕመካ ቁንጭል ቁንጭል ኣቢልካ ምውሳድ ጥራይ እዩ። ደሓን፣ ሕጂ ብሓጺሩስ እንታይ እዩ ሕቶኹም? ክሰርሕ ተጸበየኒ ከም ዝበልክዮ ነጊርና እዩ። ግን ክሳብ መዓስ እዩ ክጽበየኪ? ማለት እዚ፣ ክሳብ መዓስ ኢኺ ንስድራኺ ክትሕግዝዮ? ክሳብ እቶም ጎረቤትና ብደቆም ሓሊፍሎም ዘሎ ክሳብ ዝሓልፈልና ኣይትወልድን እያ። ሕራይ፣ እቲ ሓሊፍልና ትብልዎ ሲ እንታይን እንታይን ምስ ወነንኩም ኢኹም? መጀመርያ፣ መጀመርያ እወ። ቪላ መንበሪና። ኣየ። ካልኣይ ድማኒ መነባበሪና ዝኸውን ሓደ ዓቢ ሱፐርማርኬት። ሳልሳይ ድማ እርጋን ክመጽእ እውን ስለ ዝኽእል ሞደሊስት ዝኾነት መኪና። ሰይ፣ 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 ሰይ። ካልእ ድማ ድሕሪኡ ቀስ ኢልና ንሓስበሉ። እሞ እዚ ትብልዎ ዘለኹም ክልቴና እንዳሰራሕና ክንገብሮ ስለ ንኽእል እንዳወለድና ዘይንገብሮ? ሄይ፣ ሽጣራኻ ደውር ዲኹም ትብሉ ንስኻትኩም? ውላድ እንተዝጀሚሩ ደኣ ድሌታት ደቅና ከነማልእ፣ ምትእኽኻል ኣብየና እናበልኩም ጦቕ ከተብሉና? ዕይ! ሊድያ ጓለይ፣ ኣቦኺ ብነብሰ ፍትወት ተጎቢኡ ይብለኩ ኣለኹ። ንዓኺ ኣብ ጣዕሳ ክሸመኪ ይብለኩ ኣለኹ። ክንደይ ድየን ነርክበሉ እናበላ፣ ገሊአን እርጋን ኣርኪብወን፣ ገሊአን ሕማም ኣርኪብወን፣ ዓሕ እናበላ ዝሓልፋ ዘለዋ እቲ። በሉ፣ ኣጸቢቕኩም መታን ክትቆብጹ፣ ብጀካ ኣብዚ ዘለዉ ሰለስተ ኣሕዋተይን ኣቦይን ብኣይ ዝእለዩ፣ ኣብ ኣዲስ ኣበባ ፕሮሰስ ገይርሎም ክልተ ኣሕዋተይ ዝጽበዩ ዘለዉ ከማን። ጠፋእኻ ዘማይ፣ ይህሞ ንሳቶም። ንዓታቶም ኩሉ ናይ ፕሮሰሶም ገንዘብ ከፊለ ወዲኤ፣ ናብቲ ዘለኽዎ ሃገር ክሳዕ ዘእትዎም፣ ክወልድ ማለት ዘበት እዩ። ከይትሓስብዎ፣ ወረ ከይትሓልምዎ። ወረ ይትደቅሱ። ስብሓት ንዓናይ በል ዘማይ፣ ንዓናይ። እዚ ትብሎ ዘላ ክሳብ ዝፍጸም፣ ንሕናስ ይትረፍ፣ ንስኻ ብእርጋን ሜትካ ትሕቲ መሬት ልዕሊ 10 ዓመት በጥ ኢልካ ኣለኻ በል ክትፈልጥ። እዚ ኸማን ንእንቋቑሖኣ ዘንጭዕ ዘርኢ ካባኻ እንተተወሲዱ እዩ። በቃ ኮይንዋ፣ እዚኣ እያ መልስኺ? ንዓኻ እኮ ነጊረካ እየ። ሕጂ ንመበል 1000 ግዜ ደግመልካ ኣለኹ እምበር። ንዓናታ፣ ንዓናይ። ከምቲ ድሕሪ ሞት ጥዕና ቅበጽ ዝበሃል፣ ንስኻ ድማ ካብዛ ሎቕማጽ ውላድ ቅበጽ። በሉ ስምዑ። ከምቲ ሰበይቲ ንሰብኣያ ንውላዳን ውሕጅ ምስ ወሰደላ፣ ነቲ ውሕጅ ጽናሕ፣ ንዓኻ እውን ሓጋይ ከርክበካ እዩ ዝበለቶ፣ ንዓኻትኩም እውን መርገም ናይ ሰመረኣብ ስድሪ ኣይሰደኩምን እዩ። እዋ። ኣንታ ሕጂ ዝብልዎ ጠፊእዎ። ሰብ ኢሎም፣ ሰብ ኢሎም፣ ሰብ ኢሎም፣ ሰብ ኢሎም፣ ሰብ ኢሎም፣ ሰብ ኢሎም፣ ሰብ፣ ሰብ ኢሎም፣ ሰብ ኢሎም፣ ሰብ ኢሎም፣ ሰብ ኢሎም፣ ሰብ ኢሎም፣ ሰብ ኢሎም፣ ሰብ፣ ሰብ ኢሎም፣ ሰብ ኢሎም። ኣብ ረመጽ መንበር፣ ታሪኻዊት መጽሓፍ ኣብ ረመጽ መንበር፣ ኣብ ግዜ መግዛእቲ ደርግ ኣመሓዳሪ ክፍለ ሃገር ኤርትራ ብዝነበሩ መምህር ኢሳቕ ጸጋይ ዝተጻሕፈት ኣዝያ ኣገዳሲት መጽሓፍ ኣብ ረመጽ መንበር። ዘይተነግረ እምበር ዘይተገብረስ እባ የለን እተብል፣ ምስቲ ክሳብ ዓንቀሩ ብዝዓጠቖ ኣጽዋር መን ከማይ ዝብል ዝነበረ ፋሽስታዊ ስርዓት ደርጊ እናነበርካ፣ እንታይ ምንባር ጥራይ ደኣ፣ ኤርትራ እውን ላዕለዋይ ሓላፊ ናይቲ ስርዓት እንኮንካ እንከተገልግል፣ በዚ ድማ ናይ ስጋ ኮይንካ፣ ህዝብኻ ከይግድዓካን ከይዕመጸካን ዝዓቕምኻ ክትከላኸል፣ ህይወት ኣብ መንቀራቕሮ ክትሓስየካ፣ በዚ ድማ ኣካልካን መንፈስካን ዝኾነ ህዝባዊ ግንባር ኣንጻርቲ ዘለኻዮ ምምሕዳር ክቃለስ እንከሎ፣ ንስኻ ዝወሰድካዮም ስጉምቲ ስለምንታይ ዝብል ሕቶ መልሲ ንኽትረኽቡ ኣብ መጽሓፍ ኣብ ረመጽ መንበር ከም ጸሓይ ቀትሪ ኩልዕ ኢሉ ተቐሚጥልኩም ኣሎ። ብፍላይ ላዕለዎት ሓለፍቲ ስርዓት ደርግ ብህዝባዊ ግንባር እንክቕንጸሉ፣ ሚስጥራዊ ሓበሬታ ካብ ኣኼባታት ልሒኹ እንክወጽእ፣ እሞ ድማ ኤርትራዊ ኾንካ ምስ ውልቀ መላኽን ኣረሜንን ሊቀመንበር ደርግ ኮሎኔል መንግስቱ ሃይለማርያም ዓይኒ ንዓይኒ እናተረኣኣኻ እንክዝቲ፣ ጠሊፍ ሓደር ተጻባእትኻ ብወገኖም ንዓኻ ግዳይ ገይሮም ናይ ስልጣን መሳልሎም ከደላድሉ ፊት ንፊት ክትገጥሞም ዘሎ ምረት በቲ ሓደ፣ ብድሆታትን ፍታሓቱን ድማ በቲ ካልእ። መጽሓፍ ኣብ ረመጽ መንበር እሪ ቁጽር ኣቢላ ተንቲናትልኩም ኣላ። ብዝመረጽኩሞ መጽሓፍ ኣብ ረመጽ መንበር ንምርካብ ኣብ ኦንላይን ስቶር www.fregaba.com ወይ ከዓ ብቁጽሪ ስልኪ 0044 73 93 51 49 72 ወይ ድማ 00 46 73 97 17 36 5 ክትረኽቡና ትኽእሉ። መጽሓፍ ኣብ ረመጽ መንበር። መጽሓፍ ኣብ ረመጽ መንበር።